ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ናብ ሶማሊላንድ ኣቕኒዓ ዝነበረት ሰበ ስልጣን ኢትዮጵያ ጽዒና ኔራ ዝተባህለት ነፋሪት ብሶማል ከም ትምለስ ከም ዝተገብረ ምግላጹ፣ ኣብ ቀይሕ ባሕሪ ኣብ ከባቢ ዓሰብ ሕጂ እውን ሓንቲ መርከብ ናይ ሓደጋ መልእኽቲ ምስዳዳ ምሕባሩ፣ ኢትዮጵያ ኣብ ህጹጽ ኣኼባ ኢጋድ ከም ዘይትሳተፍ ምግላጻ፣ ሚኒስትሪ ምክልኻል ኣሜሪካ ምስ ሰራዊት ፌደራል ኢትዮጵያ ኣብ ምውጻእ ዘይተፈንጀሩ ኣጽዋራት ምትሕብባር ምጅማሩን፣ ሰሜን ኮርያ ፈተነ ባሊስቲካዊ ሚሳይል ገይራ ምህላዋን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ናብ ርእሰ ከተማ ሶማሊላንድ ሓርጌሳ ትበርር ዝነበረት ነፋሪት ኢትዮጵያ ብመንግስቲ ሶማል ከም እትምለስ ከም ዝተገብረ ተገሊጹ። ዋና ኣካያዲ ስራሕ መንገዲ ኣየር ኢትዮጵያ ንቢቢሲ ኣብ ዝሃቦ ሓበሬታ፣ ናብ ርእሰ ከተማ ሶማሊላንድ ሓርጌሳ እትበርር ዝነበረት ነፋሪት መንገዲ ኣየር ኢትዮጵያ ናብ ክሊ ኣየር ሶማልያ ቅድሚ ምእታዋ ንድሕሪት ከም እትምለስ ከም ዝተገብረ ሓቢሩ። ዋና ኣካያዲ ስራሕ መንገዲ ኣየር ኢትዮጵያ ከም ዝበሎ፣ ካብ ኣዲስ ኣበባ ናብ ሓርጌሳ ትጓዓዝ ዝነበረት ነፋሪት ካብ ሶማል ፍቓድ የብላን ስለ ዝተባህለ ናብ ኣዲስ ኣበባ ተመሊሳ ክትዓልብ ከም ዝተገደደት እዩ ገሊጹ። ንሱ ኣብ ዘረብኡ፣ እታ ናብ ሃርጌሳ ትኸይድ ዝነበረት ነፋሪት ተመሊሳ ኣላ። ምኽንያቱ በረራ ምስ ጀመረት ካብ ሶማል ፍቓድ ኣይሃብናን ዝብል ሓበሬታ እዩ መጺና ክብል ነቲ ኩነታት ኣብሪሁ። ብመሰረት ኣብ መርበብ ሓበሬታ ምክትታል በረራታት ፍላይት ራዳር 24 ዝረአ፣ ሎሚ ካብ ኢትዮጵያ ናብ ሶማልያ ክልተ በረራታት እዩ ተገይሩ። እቲ መርበብ ሓበሬታ ከም ዘመልክቶ ድማ፣ ካብዘን ክልተ ነፈርቲ እታ ስሩዕ ቁጽሪ በረራኣ ET 372 ዝኾነት ነፋሪት ኣብ ሓርጌሳ ሰዓት 5 ድሕሪ ቀትሪ ከም ዝዓለበት ክሕብር እንከሎ፣ እንተኾነ ቁጽሪ በረራ ET 8372 ዝዓይነታ ነፋሪት ደሃቪላንድ 400 ካብ ኣዲስ ኣበባ ተበጊሳ ናብ ሓርጌሳ ኣቕኒዓ እኳ እንተነበረት፣ ኣብ ክልል ሶማል ናይ ኢትዮጵያ ኣብ ከባቢታት ጅግጅጋ ምስ በጽሐት ግና ናብ ክሊ ኣየር ሶማልያ ከይትኣቱ ከም ዝተኸልከለትን ናብ ኣዲስ ኣበባ ክትምለስ ከም ዝተገደደትን ተገሊጹ ኣሎ። ምስዚ ኣተሓሒዙ ድማ ሲቪል ኣቪዬሽን ሶማሊ ኣውጺእዎ ኣብ ዘሎ መግለጺ፣ እታ ናይ መንገዲ ኣየር ኢትዮጵያ ዝኾነት ነፋሪት ናብ ሶማሊላንድ ሓርጌሳ ክትኣቱ ፍቓድ ከም ዘይተዋህባ ዕላዊ ገይሩ እዩ። ዋና ኣካያዲ ስራሕ ሲቪል ኣቪዬሽን ሶማል ንምንታይ ነታ ነፋሪት ከም ዝኸልከልዋ ግና ተወሳኺ ሓበሬታ ኣይሃበን። ይኹን እምበር ሚኒስተር ዜና ሶማልያ ዳውድ ኣዊሳ ንቢቢሲ ኣብ ዝሃቦ መግለጺ፣ እታ ላዕለዎት ሰበ ስልጣን መንግስቲ ኢትዮጵያ ዝጸዓነት ነፋሪት ናብ ሃርጌሳ ክትኣቱ ፍቓድ ከም ዝተኸልከለት እዩ ሓቢሩ። በዓል መዚ ሲቪል ኣቪዬሽን ሶማል ግን ብጀካ እታ ናብ ኣዲስ ኣበባ ክትምለስ ዝተገደደት ነፋሪት ኣብ መንጎ ክልቲኣን ሃገራት ዝግበር ስሩዕ በረራታት ጌና ክቕጽል ምዃኑ ኣረጋጊጹ ኣሎ። ብ1 ጥሪ ኢትዮጵያ ምስታ ናጽነታ ዝኣወጀትን ብኻልኦት ሃገራት ኣፍልጦ ዘይረኸበትን ሶማሊላንድ ንኢትዮጵያ ናብ ገማግም ባሕሪ ክትኣቱ ዝሕግዝ ናይ ምርድዳእ ስምምዕ ብምፍራመን መንጎ ኢትዮጵያን ሶማልን ወጥሪ ተፈጢሩ ኣሎ። ኢትዮጵያ ምስ ሶማሊላንድ ዝኸተመቶ ናይ ምርድዳእ ሰነድ ኣብ ግብሪ እንድሕር ውዒሉ ኣብ ወሽመጥ ዓደን ገማግም ባሕሪ ክትረክብ ከኽእላ እዩ። እዚ ከምዚ ኢሉ እንከሎ ድማ ኢትዮጵያ ካብቲ ንሓሙስ 18 ጥሪ ኣብ ጉዳይ ኢትዮጵያ ሶማልያ ክዝቲ ኣብ ኡጋንዳ ዝተጸውዐ ኣኼባ ከም ዘይትሳተፍ ኣፍሊጣ። እቲ ብእዋናዊ ኣቦ ወንበር ኢጋድ ፕሬዚደንት ጅቡቲ እስማዒል ዑመር ገለ ዝተጸውዐ ህጹጽ ኣኼባ ኣብ ዛዕባ ኲናት ሓድሕድ ሱዳን፣ እቶም ኣብ ኲናት ተጸሚዶም ዘለዉ ጀነራላት ስምምዕ ምቁራጽ ተኹሲ ክገብሩን ፖለቲካዊ ፍታሕ እቲ ግጭት ንኽፈጥሩን ኣብታ ሃገር ሲቪላዊ መንግስቲ ንምቋም ዘኽእል ባይታ ምጥጣሕን እውን ክዛተ ምዃኑ ኣቐዲሙ ኣብ ዝወጸ ኣጀንዳ ኣኼባ የመልክት። ይኹን እምበር ኣብ ሱዳን እውን ጀነራል ዓብዱልፈታሕ ኣልቡርሃን ዝመርሖ መንግስቲ ሱዳን ኣብቲ ኣኼባ ከም ዘይሳተፍ ኣፍሊጡ ኣሎ። ኣብቲ ኣኼባ መራሒ ሓይልታት ቅልጡፍ ደገፍ ዝኾነ ጀነራል ሒሜቲ ክሳተፍ ብምዃኑ እዩ ጀነራል ዓብዱልፈታሕ ኣልቡርሃን ኣይሳተፍን እየ ዝብል መግለጺ ሂቡ ዘሎ። ኢትዮጵያ ኸኣ ብዛዕባ እቲ ምስ ሶማሊላንድ ዝፈረመቶ ስምምዕ ኣብቲ ኣኼባ ክዝተየሉ ምዃኑ ዕላዊ ድሕሪ ምዃኑ ኣብቲ ኣኼባ ከም ዘይትሳተፍ ኣፍሊጣ ኣላ። ኣብ ብሪጣንያ ዝመደበሩ በዓል መዚ ስርሒታት ንግዲ ባሕሪ ትማሊ ሰሉስ ኣጋ ምሸት ካብ ወደባዊት ከተማ ዓሰብ ንሰሜናዊ ምዕራብ ኣስታት 57 ማይልስ ርሒቓ ካብ እተንሳፍፍ ዝነበረት ንእሽተይ መርከብ ናይ ሓደጋ ጻውዒት ከም ዝመጾ ኣፍሊጡ። መሰረት እዚ ትካል ዘርጊሕዎ ዘሎ ሓበሬታ፣ እታ ኣብ ከባቢ ዓሰብ ዝነበረት መርከብ ናይ ጸጥታ ኣባላታ ናብታ ዝቐረበቶም ንእሽተይ ጃልባ ናይ መጠንቀቕታ ተኹሲ ድሕሪ ምኽፋቶም፣ እታ ንእሽተይ ጃልባ ከም ዝኸደትን እቶም ናይ ሓደጋ ጻውዒት ዝገበሩ ሰራሕተኛታት ናይታ መርከብ ድማ ናብ ዝቕጽል ወደብ ብሰላም ከም ዝኣተዉ ሓበሬታ ከም ዝሰደዱ እዚ መርበብ ገሊጹ። ብኢራን ዝድገፉ ኣብ የመን ዝርከቡ ዕጡቓት ሑቲ ኣብቲ ድሕሪ ኲናት ሓማስን እስራኤልን ዝጀመርዎ ኣብ ቀይሕ ባሕሪ ዝገብርዎ ዘለዉ መጥቃዕትታት ኣብዚ ቀረባ መዓልታት መሊሶም ከጋድዎ ዝጀመሩ ኮይኖም፣ ዓበይቲ ትካላት መራኽብ ዓለምና ድማ ብመስመር ቀይሕ ባሕሪ ዝገብርኦ ዝነበራ ጉዕዞ ገዲፈን በቲ ናይ ደቡብ ኣፍሪቃ መስመር ክጓዓዛ ጀሚረን እየን ዘለዋ። እዚ ኸኣ ኣብ ቁጠባ ዓለምና ከምኡ ድማ ኣብ ዋጋ ሃለኽቲ ነገራት ኣሉታዊ ጽልዋ የሕዲሩ እዩ ዝርከብ። ኣብ ዳቮስ ስዊዘርላንድ ኣብ መድረኽ ቆጠባ ዓለም ዝሳተፍ ዘሎ ሚኒስትር ወጻኢ ጉዳያት ኣሜሪካ ኣንቶኒ ብሊንከን ንምስረታ ሃገረ ፍልስጤም ከይተሰርሐ እስራኤል ሰላም ክትረክብ ኣይከኣልን እዩ ኢሉ። ብሊንከን ወሲኹ ድሕሪ ምቋም ሃገረ ፍልስጤም ንእስራኤል ዝሓወሰ ዞባ ማእከላይ ምብራቕ ብሰላምን ምርግጋእን ክነብር ተኽእሎ ኣለዎ ኢሉ። ከም ኣገላልጻ እቲ ኣሜሪካዊ በዓል መዚ ኣብቲ ዞባ ዝዓበየ ዘይምርግጋእ ክትፈጥር እትኽእል ኢራን እያ ኢሉ። እንተኾነ ሕጂ ኣብቲ ዞባ ብሰንኪ ዘሎ ሰብኣዊ ቅልውላው ንእስራኤል ኣካል ማእከላይ ምብራቕ ገይሩ ክርእያ ዝደሊ ዓረባውን እስላማውን ወገን ከቢድ ምዃኑ ብሊንከን ይጠቅስ። ሚኒስተር ጉዳያት ወጻኢ ስዑድ ዓረብ ኣብ ተመሳሳሊ ዋዕላ ሃገሩ ንእስራኤል ዝሓቆፈ ዘተ ሰላም ማእከላይ ምብራቕ ክትገብር ድልውቲ ምዃና ኣመልኪቱ። እንተኾነ እቲ ሚኒስተር እዚ ግን ፍልስጤማውያን ናብ መንገዲ ሰላም ምስ ዝመርሕን ንሃገረ ፍልስጤም ዘሳትፍን ምስ ዝኸውን ጥራይ ክብል ኣስዒቡ ሓቢሩ። ብቐዳማይ ሚኒስተር ቢንያሚን ናታንያሁ ዝምራሕ መንግስቲ እስራኤል ግን ንምስረታ ሃገረ ፍልስጤም ደጋጊሙ ክነጽጎ ጸኒሑ እዩ። ሰሜን ኮርያ ልዕሊ ፍጥነት ድምፂ ዝጓዓዝ ሓድሽ ባሊስቲካዊ ሚሳይል ንፈተነ ከም ዝወንጨፈት ማዕከናት ዜና ዓለም ኣቃሊሐን። እቲ ኣብዚ ሓድሽ ዓመት ናይ ፈለማ ምዃኑ ዝገለጸቶ ፈተነ ባሊስቲካዊ ሚሳይል ንኣስታት 1000 ኪሎ ሜትር ከም ዝጓዓዝ ተገሊጹ። እቲ ዕዉት ዝበለቶ ፈተነ ኣካል ናይቲ ዝተረቐቐ ሚሳይላት ንምምዕባል እትሰርሓሉ ዘላ መደብ ምዃኑ ድማ ወሲኻ ኣመልኪታ። መራሒ ሰሜን ኮርያ ኪም ጆንግ ኡን ኣብ ዝሃቦ ሓበሬታ ድማ እቲ ልዕሊ ፍጥነት ድምፂ ዝጓዓዝ ሚሳይል ሃገሩ ወተሃደራዊ ዓቕማ ንምድንፋዕ እተካይዶ ዘላ ጻዕርታት ይዕወት ከም ዘሎ ዘርኢ ኣብነት ምዃኑ ገሊጹ። ኣሜሪካን መሻርክታን ኣብ ሓውሲ ደሴት ኮርያ ንዝገብርኦ ዘለዋ ምትእትታው ተኹታኺ ክትብል ዝኾነነቶ ሰሜን ኮርያ ምንቅስቓሳተን ነቲ ዞባ ናብ ዕግርግር ዘእቱ ሓደገኛ ምዃኑ እያ ከተጠንቅቕ ጸኒሓ። ሰሜን ኮርያ ካብ 2021 ኣትሒዛ ካብ ፍጥነት ድምፂ ብሓሙሽተ ዕጽፊ ዝቕልጥፍ ባለስቲካዊ ሚሳይል ክትውንጨፍ ጸኒሓ እያ። ብምትሕብባር ሚኒስትሪ ምክልኻል ኣሜሪካን ምስ መሻርክቲ ኣካላት ሰራዊት መንግስቲ ፌደራል ኢትዮጵያን ንምውጻእን ንምምካንን ፈንጂታትን ካልኦት ተባራዕቲ ኣጽዋርን ዝግበር መስርሕ ከም ዝጀመረ ተሓቢሩ። እዚ ንሓሙሽተ መዓልታት ዝካየድ ተበግሶ ነቶም ኣብ ምውጻእ ፈንጂታት ዝነጥፉ ትካላት ስልጠና ምሃብን ብቐረባ ምክትታልን ከም ዝርከቦ ካብ ቤት ጽሕፈት ኤምባሲ ኣሜሪካ ኣብ ኢትዮጵያ ዝተረኽበ መግለጺ ይሕብር። ኣብ ዝተፈላለየ ከባቢታት ኢትዮጵያ ድሕሪ ዝቐጸለ ኲናት ተቐቢሩ ዝተረፈ ፈንጂታትን ካልእ ኣጽዋራትን ህይወት ሲቪላውያን ዜጋታት ክወስድን ኣብ ማሕረስ ከጸግም ምጽንሑን ዘመልከተ መግለጺ ኤምባሲ ኣሜሪካ፣ በዚ ተጀሚሩ ዘሎ ምትሕብባር ኣብቲ ሃገር ንዘሎ ብዝሒ ተፈንጀርቲ ዳህሳስ ክግበር ምዃኑ ገሊጹ። ከም ዝፍለጥ ኣብ ዝሓለፈ ቀረባ እዋናት ኣብ ትግራይ ኣብ ገለ ቦታታት ዘይተፈንጀረ ፈንጂ ኣብ ልዕሊ ሲቪላውያን ጉድኣት ኣውሪዱ ዝነበረ ኮይኑ፣ ብሓፈሻ ከኣ ኣብ ከም ክልላት ትግራይን ኣምሓራን ዝተቐብረ ፈንጂታትን ካልኦት ተፈንጀርትን ኣብ ማሕረስን መዓልታዊ ህይወት ሲቪላውያንን ጸገም ፈጢሩ ከም ዘሎ ክግለጽ ጸኒሑ እዩ። ሚኒስትሪ ምክልኻል ኣሜሪካ ድማ ምስ መሻርክቲ ኣካላት ሰራዊት መንግስቲ ፌደራል ኢትዮጵያ ብምዃን ኣብ ምምካን ፈንጂታትን ካልኦት ተባራዕቲ ኣጽዋራትን ክሰርሕ ምዃኑ ገሊጹ ኣሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።